ساعة أخيلو كاب استوديو إيري تي في زينا ومسنادونا نفلم علينا كم يتمسيو زخبركم تعذبتنا نلوم ربع كل التلكاتي تستلالوه زينا تاتوشت انواتسان حزلكم قريبا زلخم ماكدا حقوسيك عند أرست زينا أفلم لومي بستقبر مرمراتات 21 زيغاتات بكورونا فيروس ملكافهم كراغاغت انكلو 34 دما تفانيوم مبل 32 عامت زخر السرحت فانقل حلاقل جننت ولدوتات بزبل تيما كذكريوم كفل صوري مايزوا ماكل قرب نموحاس عرتاتي كايدالهم تركيا عبد علي علامات عطو سلفي سرحتنياتات كردستان مدقعتي ايره كايدوم أولات أوبيك المشارختن وقاتاتن مرققاء في الريات نلادي كوسها خنزق إلى عميتان عبد ديمقراطية ريبابليك كونغو بشبرا ومدقعتي 4 سلمويان سبات تقتيلهم زرزر زينا حبريتا كان منيستر طعنا لومي أب ممرمري مأكلات زوباتات مأكل اندوبن بستقبرن ناي لافاراتوري مرمراتات 21 زيغاتات بكورونا فيروس ملكافهم ترغاغيص لهم نساتهم دما 13 كاب ممرمري مأكلات زوا مأكل كوينهم أدراشهم حاز سجنيتي سنعفة عد تكليزانن دك محرن دنبزانن كمون شومونته كاب ممرمري مأكلات زوا دوب مالت 4 كاب سنعفة 4 دما كاب دبار بايم إذا خمزيلن كله كورونا فيروس ترخيبهم أو هوسبيتالات تعاقبهم كن كجبر لهم زتصنحوا 10 كاب زوا مأكل 10 كاب زوا دوب وقح بحري كل تدما كاب زوا دوب بتقللا 34 زيغاتات حاويم تفانيهم بس مسرت تقلل عصري بكورونا فيروس تلخف زيغاتات كسابلومي 9580 بتحلهم 9399 كاب زيهم حاويم استفانو 99 بموت استفليو 282 دما جناب هوسبيتالات تعاقبهم زركبيهم مينستر طعنا كل التلكاتيت كل 2020 كلتن مبل 30 كلتن عمل زخر السرحت فانقل نمصنبال ككايد زصنح مدلاوات تصافيف لهم بزعبا زي نقطعات مكلخال لفدا كوفيد 19 اب قمت بزاتو اقباب زصنبل مدب وكل ايرنا دمسات صقاي بملكع صبصاب زدالو تحستلو ميكائيل حدقو كاروي مبل 30 كلتن عمل زخر السرحت فانقل حلاقه جغننت ولدوتات بزبل تيما كاب 11 كساب 13 لكاتيت كصنبل وانا دايركتور كفل بالن سبورتن زوا سمينا وقح بحري ويزرو زينب عمر مسيرنا بذكرتو قال متت نتتصنبل نمدماق ودرات سبورت سمينارات سلاو مريج بالاو مسانادوتات كمون منبار عنبابا بحاولت سماعاتن وقعو سنسرعاتن زتقال المربات تتصافيفو كمزول حبيرا ودرات سبورت كعسو غري كعسو مربب جماغم بحري محمباسن اتليتيكسن كمزتقال تقصت ويزرو زينب اغراو تفلاطنت ابزلو نايلو معامت وددر فرق ماراثون أتلتات إيرترا، إثيوبيا، كينيا، دوب سودان، تنزانيا كساتوفو تسويت كم زقبر عرديا. كعسو مربب على نهي محمباس مدبات علنا إزي كاب على حامشتي كسب عد 13 مدبات تتحيزوا له. كعسو مربب جماعم بحرون 13 مدب تتحيزوا كخيدي مالتيم. كالي بعابيو أهجراو تفلت النتسلو قويا فنقل زون حادي كم مدب بهجراو فدريشن أتلتيك تتعيزو له مدبيو إز مدبزي على 10 حادي ناينو قوك كايديو أبز مدبزي قد محجي أبكلتش حن إسرا 3 هجرات سساتفو تغيرنيرو أبز أوان زي أجن إيرترا هجرنا حاويسكا 6 هجرات ساتفو سفح زخوني مدبات وتفلات النزلو عبي ودرات ككايت كم مدب تتحيزو له بتوساغينا من سياسة تكور سيميناراتن مدب وارسان بسوع له كاب شومونت كساب عصوتو حد لكاتيت ككايد مخانو زحبرت ويزرو زينب جوجله بالي او كان حيل بحر يرتادما بالاو مريت كتقرب مخانا جليسام زي كازي اب بيت مذكر زوبا سيميناو قيح بحرين من نبابرو حزبي نتفتات حرشا صقاتات بحرن عقور عام توريزمن نايت زوبا بحافشا بفلاي كانت بر حرنا زرحه وسرعت فنقل زغلط
ስእላዊ ምርኢት ክቐርብ እዩ እተና ኤግዚቢሽን መደቡን ምስታ ዕለት 12 ናይንኮ ከናካይዶ መደብ ሒዝና ኣለና እዚ ከዓ ንፈንቅል ዝምልከትን ዞባና ሓዘል ዝተፈላለዩ መደብ ኤግዚቢሽን ኣዳሊለና ኣብ ቤተ መዘክር ዞባ እዙም ኣካል ናይት መደብ ምዃኑ ክሕብር ፈቶ ኣብ መወዳእታ ወይዘሮ ዜነብ ኩሉ ንጥፈታት ንቕጥዕታት ምክልኻል ለበዳ ኮቪድ-19 ኣብ ግምት ዘእትወ ምዃኑ ብምሕባር ነጋድያንን ነበርትን ነቲ ጽምብል ኣብዘ ዘለዎ ኮይኖም ብመንፈስ ክጽምብልዎ ተላቢዓ ከምቲ ቅድሚ ሕጂ ዝነበረ ብዝወሓደ ኣገባባት መደባቱ ክቕፅል እየ ዝብል ዝኽእል ካልእ ኩሉ መደባትና እዚ ናይ ኮቪድ ኣብ ግምት እትዩ ማስክ ክገድፍ የብሉን ማስክ ክጥቀም ከም ዘለዎ ተረሓዒካ ናይ ምስራሕ እውን እዚ እውን ከም መደባት ናይ ተሓይል ዕማም ዝጠልቦ ስለ ዝኾነ ማስክ ግን ዝኾነ ይኹን ሰብ ብዘይ ማስክ ክንቀሳቐስ ከም ዘይብሉ ጥራይ ከላቦ ዝኽእል ክፍሊ ጽሩይ ዝስተ ማይን ረሳሕ ፈሳስን ዞባ ማእከል ቀርብ ከተማን ገጠርን ንምውሓዝ ጻዕርታት የካይዳሎም ዛጊት ብዛዕባ ዝተሰላሰለ ዕዮን ጎስጋሱን ወኪል ኤሪና ዮናታን ዕብዮ ንዝምልከቱ ኣካላት ዘራሪቡ ዘዳለወ ዜናው ትሕዝተሎ ሊድያ ተክለማርያም ከተቅርበያ እቲ ክፍሊ ምስ ፕሮጀክት ዓዲ ሃሎ ብምውህሃድ ኣብ ከተማ ኣስመራን ከባቢኣን ዝነበረ ሕጽረት ማይ ንምፍታሕ ኣብ 2018-2019 ኣብ በረኽቲ ቦታታት 19 ዓበይቲ ኣጋንእ ከም ዘዋደደ ኣብ ምጽጋንን ምሕዳስን መትረባት ረሳሕ ፈሳሲ ድማ ኣድማዕ ዕዮ ከም ዘሰላሰለ ገሊጾም ብዘይካዚ ኣብ መጻረይን መዕደልን ንቕጣታትን ማይ ነፍሒ ቶኮር ባሊኔኪ ኤክስፖ ሰንበልን ባሕት መስከረምን ዝጸንሐ ሕጽረት መጨንጉዕ ማይ ንምምላእ 6 ሓደስቲ ጀነሬተራት ተተኺለን ኣብ ንጡፍ ኣገልግሎት ከም ዝርከባ ኣብ 2020-2021 ድማ ዝተዓርሰ መስመራት ጽሩይ ማይ ከም ተጸገነን ዝተበላሸወ መስመራት ብሓድሽ ከም ተተክአን ኣብቲ ክፍሊ ሓላፊ ጨንፈር ረሳሕ ፈሳሲ ጆሜትራ ዮሃንስ ሙሉ ሓቢሮም መስመር ጽሩይ ማይ ካብ ተሰርሑ ስርሓት መጻረይ ማይ ዓብይ ጽገናዊ ለውጢ ተገይርሉ ምሕዳስ ፖምፓታት ከምኡን ጎን ጎኑ ዝኸይድ እቲ ናይ ምጽራይ መስርሕ ክሓልፎ ዝግብኦ ክሳብቲ ናይ መወዳእታ ብቕዓት ማይ ደረጃኡ ሓሊዱ ወጸሉ እዚ ዓብይ ለውጢ ተገይርሉ ኣሎ ኣብ ዘን ጀነሬተራት እዚአን ብናፍታ ዝሰርሓ ኣብ 6 ቦታታትን እዚአን ነቲ ዝነበረ ኣገልግሎታት ናብ 24 ሰዓታት ግቡእ ኣገልግሎት ከም ዝህብ ገይረን ኣለዋ ማለት እዩ ዋላ ስርዓት ኤሌክትሪክ እንተዳ ኣቋሪጹ እቲ ዕደላ ማይ ግን ከም ደይቋረጽ ኮይኑሎ ኣብዚ እዋን እዚ ማለት እዩ ኣብ ዝሓለፈ ዓመት ንነበርቲ ከተማ ኣስመራን ከባቢኣን ልዕሊ 5.5 ሚልዮን ሜትር ኪዩብ ማይ ብመስመር ከም ተዓደለ ዝጠቐሰ ጆሜትራ ዮሃንስ እቲ ዝዕደል ማይ ጽሬቱ ውሕስ ክኸውን ኣብ ነፍሲ ወከፍ መጻረይ ንቕጣ ሓደስትን ዘመናውያንን ማሽናት ተተኺለን ከም ዘለዋ ኣነጺሮም ንመስመራት ረሳሕ ፈሳሲ ብዝምልከት ድማ ጆሜትራ ዮሃንስ ኣብ ሰሜናዊ ምብራቕን ምዕራብን ከምኡውን ደቡባዊ ምብራቕን ምዕራብን ኣስመራ 1174 ሜትሮ ሓድሽ መስመር ረሳሕ ፈሳሲ ከም ተዋደደን 4700 ሜትሮ ከም ተጸገነን ከምኡውን 8 ፋኛቱራታት ብሓድሽ ክትካእ እንከሎ ልዕሊ 200 ከም ተጸገነን ከም ተጸርገን አብሪሆም ኣብ ጽገና 4.6 ኪሎሜትር ዝነውሓቱ መስመራት ተጸጊኑሎ ኣብ ሓድሽ መስመር ድማ 1.2 ኪሎሜትር ዝነውሓቱ መስመራት ሓድሽ መስመር ተዘርጊሑ ናብ ዓማዊል ለግቢሎ ማለት እዩ ናይ ግሪላ ስራሕታት ነቲ ናይ ማይ ዝናብ መእከብ ተባሂሉ ተሰርሐ መእከብ ናይ ውሕጂ እዚ ሕጂ ኣብዚ ዓመት እዚ ኣስታት 212 ግሪላታት ተጸገነ ወይ እውን ሓድሽ ተተከአሎ ማለት እዩ እዚ ንዝናብ ማይ መእከብ ተባሂሉ ጥራይ እዩ ዝስራሕ ኣብ ገለ ቦታታት እንተሪኢኻ ግን ደረቕ ጎሓፍ ናይ ጋራጃት ዘይቲ ናይ ማካይን ቅያር ወይ ገለ ኣብኡ ከኣቱ ደይግብኦ ነገራት እናኣተወ ኣብ ማዕበስቲን ኣብ ዘይተደለየ ካልእ ወጻኢታትን የእትወና ስለ ዘሎ እዚኢታት ጎኑ ጎኑ ምስ ዝካየድ ዘሎ ስራሕቲ ህዝቡ ንኣተኩረ ሂቡ ክሰርሓሉ ኣብ መወዳእታ ጆሜትራ ዮሃንስ 85 ሚእታዊት ካብ ነበርቲ ከተማ ኣስመራ ብመስመር ቦምባ 15 ሚእታዊት ድማ ብቦጥ ይሰትዩ ከም ዘለው ጠቂሱ ንህዝቢ ክዕደል ዝግብኦ ማይ ኣብ ካልእ መዓላ ዘውዓሉ ወነንቲ ቦጣት ሕጋዊ ስጉምቲ ከም ተወስዶም ብምሕባር ምምሕዳራት ኣብ ዝዕደል ማይ ግቡእ ምክትታልን ምቁፅጻርን ክገብራ ጸዊዑ ናይዘን ማይ ዝዕድላ ቦጣት ነቲ መስመር ዘይብሉ ህዝቢ ግቡእ ኣገልግሎት ንኽህባ ተባሂለን ብመንግስቲ ተዳልየን ዘለዋ ኣብዚ እዋን እዚ ሕጂ ምስተን ካልኦት ናይ ትካላት ምስቲ ናይ ኮቪድ ነበረ ፀገማት ካብ ካልኦት ትካላት እውን ተደረብቲ ሓገዝ መፅን
ልዕሊ 30 ቦታት ኣገልግሎት ትህብ ኣለዋ ማለት እዩ ኣብዚ ግን እንታይ ሓደ ክንጥንቀቀሉ ዘለና ኣብ ክፍል ማይ መሊአን ምስገዳተን ቦታት ናብ ምሕዳራት እንድወሃባ ምሕዳራት ድማ ነቲ መስመር ማይ ጠቅላላ መስመር ማይ ደይብሉ ወይ እውን መስመር እንከለዎ ጠቅላላ ማይ ደይመጾ ነዊሕ ዓመታት ዝገበረ ንዑ ጥራይ ከገልግላ ተባሂለን እንድወሃባ ኣብ ገለገለ ሕጂ እንታይ ስደንሖ ነቲ ግዜ መስመር ከለዎ ኣብታ ናቱ ግዜ ክትመጾን ከላ ክንሳ ቦታት ይወሃብ እዚ ሕጂ ነቲ መስመር ደይብሉ ቦታታት ጽልዋ ይገብረሉ ወይ ነቲ ንውሓት ግዜ የናውሕ ነይሩ ማለት እዩ እዚ ግን ሕጂ መእረምታ ተገይሩሉ ኣሎ ኮታ ናይ ቦታት ናይ ምሕዳራት ድሱ ከይመለአ ናብ ካልእ መዓላት ተኸይድ ቦጥ የላ ናብ ዝእዋን እዚ ማለት እዩ ኣብ ሶምን ነፍሲ ወከፍ ምሕዳር ንእሱ ዞባ እተን ዝግባእ ኮታ ወሲዳ ናብ ህዝቢ ክትብፅሕ ኣለዋ ብመሰረት ድሮ እቲ ተጀሚሩ ዘሎ ስራሕ ጽቡቕ ከይድ ኣሎ ማለት እዩ ኣብ ዞባ ማእከል ብክፍሊ ባህልን ስፖርትን ኣብ ዝተወደበ ናይ ክልተ ኣዋርሕ ስልጠና ቅብኣን ትልሂትን ዝተሳተፉ 45 ደቂ ኣንስትዮ ዝርከብኦም 86 መንእሰያት ብሓደ ለካቲት ተመሪቖም ዕላማቲ ስልጠና ዓቕምታት መንእሰያት ብምምዕባል ዝያዳ ኣድማዕ ዕዮ ምዕማም ምዃኑ ዝሓበረ ሓላፊን ጨንፈር ባህሊ ኣቶ ስራጅ ማሕሙድ ተመረቕቲ 7 ደቂ ኣንስትዮ ዝርከብኦም 23 ብቕብኣ 38 ደቂ ኣንስትዮ ዝርከብኦም 63 ድማ ብትልሂት ዝሰልጠኑ ምዃኖም ገሊጹ ኣሰልጠንቲ ኣብ ዝሃብዎ ሓበሬታ ስልጠና ቅብኣ ንድፊ ርሳስ መጽናዕቲ ሕብሪ ውህደትን ቴክኒክን ከምኡውን ስነ ጥበባዊ ህየሳ ስልጠና ትልሂት ድማ ታሪኻዊ ድሕረ ባይታ ትልሂት ቅርጽን ትሕዝቶን ያታው ትልሂት ከምኡውን ምንቅስቓስ ኣካላት ዘጣመረ ምንባሩ ገሊጾም እቲ ስልጠና ንዝነበሮም ውጡን ፍልጠት ዘበርኽ ምዃኑ ዝሓበሩት ተመረቕቲ ስነ ጥበብ ምስ ግዜን ኣብ ግዜን ዝዓቢ ዝዓርፍ ጻዕርን ሓገዝን ዘድልዮ ከም ዝኾነ ብምግንዛብ ብውልቃዊ ጻዕርን ምልውዋጥ ፍልጠትን ተሞኪሮም ከማዕብልዎ ዘለዎም ድልውነት ኣረጋጊጾም ኣብ መወዳእታ ኣካየዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደ ብርሃን ኣብ ዘስምዖ ቃል ምሩቓት ንዝቐሰምዎ ስልጠና ከም መበገሲ ወሲዶም ብግብራዊ ስራሕ ከማዕብልዎ ተላብዮም ክፍሊ ባህልን ስፖርትን ዞባ ማእከል ኣብ ዝሓለፈ ዓመት እውን 35 መንእሰያት ብስነ ግጥሚ ከም ዘመረቐ ዝዝከር እዩ ኣብ ዓባይ ብሪጣንያን ኣየርላንድን ከምኡውን ፓሪስን ከባቢያን ፈረንሳ ዝነብሩ ዜጋታት ንመኸተ ልምዓትን መናበይ ስድራ ስዋዕትን ዝውዕል ልዕሊ 113,000 ፓውንድን ኣስታት 3,000 ዩሮን ኣበርኪቶም እቲ ንመኸተን ልምዓትን ዝተወፈየ 113,335 ፓውንድን ኮይኑ ኤርትራ ነበርቲ ዶብ ለንደንን ቤት ጽሕፈትን 75,500 ከተማ ሊድስ 17,505 ከተማ በርሚንግሃም 11,600 ከተማ ኮቨንትሪ 5,250 ከተማ ኒውካስል ድማ 3,420 ዘወፈይዎ ምዃኑ ኤምባሲ ኤርትራ ኣብ ዓባይ ብሪጣንያን ኣየርላንድን ሓቢሮም በተመሳሳሊ ኤርትራ ነበርቲ ፓሪስን ከባቢያን ፈረንሳ በአጋጣሚ 20 ሰነ መዓልቲ ሰማዕታት ኤርትራ 2021 ዘበርከትዎ 2,935 ዩሮ ንመናበይ ስድራ ስዋዕት ወፍዮም ክቡራት ተኸታተልትን ዜና ወጻኢ ድሕሪ ዝሓጻር መሰጋገሪት ክንመለስ ኣብ ዜና ወጻኢ ቱርኪ ኣብ ሶርያን ኢራቅን ኣብ ልዕሊ ዝርከብ ዕላማታት ዕጡቕ ሰልፊ ሰራሕተኛታት ኩርዲስታን ቢኬኬ መጥቃዕቲ ኣየር ኣካይዳም በዚ ሎሚ ክልተ ለካቲት ዝተኻየደ መጥቃዕቲ ዛጊት ቁጽሮም ዘይተነጸረ ዕጡቓት ከም እተቐትሉን ከቢድ ንዋታዊ ዕንወት ከም ዝወረደን ሚኒስትሪ ምክልኻል ቱርኪ ኣፍሊጡሎም እቲ ወታደራዊ ስርሒት ክቕጽል ምዃኑ እቲ ሚኒስትሪ ሓቢሩ ዘሎ እዚ ከምዚ ኢሉ እንከሎ መንግስቲ ኢራቅ እቲ ኣብ መሬቱ ዝተኻየደ መጥቃዕቲ ኣየር ንልዕላውነት ሃገሩ ዝጥሕስ ምዃኑ ብምሕባር ኮኒንዎ ኣሎ መንግስቲ ቱርኪ ከም ሽበራውያን ኣብ ልዕሊ ዝገልጾም ዕጡቓት ቢኬኬ ወታደራዊ ስርሒት ከካይድ እዚ ናይ ፈለማ ከም ዘይኮነ ጸብጸባት ይጠቕሱ ካብ 1984 ኣብ መንጎ ሰራዊት ቱርክን ዕጡቓት ኩርዲስታንን ብዝቕጽል ዘሎ ግጭት ህይወት ልዕሊ 40,000 ሰባት ከም ዝጠፍእ እቶም ጸብጸባት ብተወሳኺ የረዱም ኣባል ሃገራት ውድብ ኣፍሬትን ለኣኽትን ነዳዲ ኦፔክን መሻርክተንን
ጠለባት ብምምላእ ዋጋታት ንምርግጋእ ፍርያት ክውስኻ ከም ዝኽእል ኣሚተን ይኹን እምበር እተን ሃገራት መጠን ናይቲ ክውስኽኦ ዝኽእላ ነዳዲ ዛጊት ይሕብራን ዘለዋ ኣባላት ኦፔክን መሻርክተንን ካብ መፋረቕ 2021 ንመጠን ፍርያት ነዳዲ ብ400,000 በርሚል ንመዓልቲ ከም ዝወስኻሉ ጸብጻባት ይረድኡ ይኹን እምበር ጠለብን ቀረብን ኣብ ዕዳጋታት ብምባሉ ዋጋ ነዳዲ ንበርሚል ናብ $100 ተጸጋጊዑ ከም ዘሎ ይግለጽ እዚ ኣዋጋታት ነዳዲ ተኸሲቱ ዘሎ ናህሪ ድሕሪ 2014 ዝዓበየ ምዃንዮም ጸብጻባት ዝጠቕሱ እዚ ከምዚ ንከሎ ኣብ እዋን እዚ ኣብ መንጎ ሩስያን ኪዳን ሰሜን ኣትላንቲክ ኔቶን ተኸሲቱ ዘሎ ወተሃደራዊ ምጥፍናን ነዚ ኣብ ዋጋ ነዳዲ ተፈጢሩ ዘሎ ናህሪ ከጋድዶ ሓያሎ ወገናት ስጋቶም ይገልጽ ኣለዉ ሎሚ ክልተ ለካቲት ኣብ ምብራቃዊ ሸነኽ ዴሞክራሲያዊት ሪፐብሊክ ኮንጎ ኣብ ማዓስከራት መዛብልቲ ብዝተኻየደ ሽብራዊ መጥቃዕቲ ብውሕዱ 40 ሰላማውያን ሰባት ከም ተቐትሉ ተቓሊሖም በዚ ኣብታ ካብ ወርሒ ጉንበት 2021 ህጹጽ ናይ ክርደና ድንጋጌት ኣብ ውጅላ ኣብ ዘሎ ኣውራጃ ኢትሪ ዝተኻየደ መጥቃዕቲ ብዙሓት ቆሲሎም ብምህላዎም ቁጽሪ ሙታት ክዛይድ ከም ዝኽእል ሰመዝቲ ሃገር ዓሚቶም ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ኣንጻር መንግስቲ ኮንጎ ተደጋጋሚ መጥቃዕትታት ከካይዱ ዝጸንሑ ዕጡቓት ጉጅለታት ክኾኑ ከም ዝኽእሉ ግና ይግለጽ እቶም ዕጡቓት ኣብ ምብራቃዊ ሸነኽ ዴሞክራሲያዊት ሪፐብሊክ ኮንጎ ብሓፈሻ ኣብ ኣውራጃታት ኪቡን ኢትሩን ድማ ብፍላይ ንሰላማውያን ሰባት ዕላማ ዝገበረ ተደጋጋሚ መጥቃዕትታት ከካይዱ ከም ዝጸንሑ ጸብጻባት ይሕብሮም መንግስቲ ሃገር አንጻርቶም ዕጡቃት ሰፊሕ ወታደራዊ ስርሒት እኳ እንተ አበገሰ ዛጊት ገን ዝጥቀስ ውጽኢት አይተረኽቦን ሽበራን ምቅላስ ኣብታ ሃገር ተዋፊሩ ዘሎ አህግራዊ ዓቃብ ሰላም ሓይልውን ነቲ መጥቃዕትታት ንምግታእ ተርኡ ከም ዘይተጻወተ ይውቀስ እዩ تمالي حدا لكاتيت أب جيني بيساو استوطن فتن علوا منغستي كم زفشله بريزيدنت هاجر سيسوكا إمبالو أفليتهم أبتي أقاطعمي أمانغونتي علوا كايدو زوطنو عطوقاتن حيلتات ጸጥታን بستخايد ግጭት ካብ ክልቲኦም ሓይሎ ከም ተቐትሉ ፕሬዝዳንት ኢምፓሎ ሓቢሮም ተወሳኺ ፈተነ ክካይድ ከም ዝኽእል ዝኣመተ ፕሬዝዳንት ኢምፓሎ ሓይልታት ጸጥታ ሰራዊትን ኣባላት ፖሊስን ኣብ ምውሓጥ ጸጥታ ብሓባር ክሰርሑ ኣዘኻኺሩሎም ኣብ ጊኒ ቢሳው ካብ 1974 ንድሓር ብውሕዱ 4 ግዜ ዕልዋ መንግስቲ ከም ተኻይደ ጸብጻባት ይጠቕሱ ግዳማዊ ምትእታው ዝጠንቁ ኣብ ዞባ ምዕራብ ኣፍሪቃ ተኸሲቱ ዘሎ ጸጥታው ዘይምርግጋእ ጠንቂ ተደጋጋሚ ዕልዋታት ኮይኑ ከም ዘሎ ናይ ቀረባት ዓዘብቲ ይሕብሩ ሃገራት ምዕራብ ብጉዳይ ዩክሬን ኣማሳሚሰን ንሩስያ ኣብ ከበባን ምእታው ዘካይድኦ ዘለዋ ንጥፈታት ከቋርጾ ፕሬዝዳንት ቭላድሚር ፑቲን ትማሊ ሓደ ለካቲት ደጊሙ ጸዊዑ ሩስያ እቲ ጉዳይ ብሰላማዊ መንገዲ ንምዕራፍ ዘቕርበቶ ጸጥታ እማመ ዛጊት እወታዊ ምላሽ ከም ዘይረኸበ ዝገልጽ ፕሬዝዳንት ፑቲን ሃገራት ምዕራብ ነቲ ናይ ሰላም መንገዲ ጸማም እዝኒ ማህበን ርግኣት ዩክሬን ከም ዘይደልያ ዘነጽር ምዃኑ ኣገንዚቡ ፕሬዝዳንት ፑቲን ብዘይካዚ እቲ ተፈጢሩ ዘሎ ኩነታት ብሰላም ክዓርፍ እንተ ዘይክኢሉ ዋግኡ ከቢድ ክኸውን ከም ዝኽእል ብምእማት ዩክሬን ካብ ጸወታ ሃገራት ምዕራብ ክትወጽእ ጸዊዑ ፕሬዝዳንት ዩክሬን ቮሎዲሚር ዜሌንስኪ ሩስያ ኣብ ልዕሊ ዩክሬን ወራር ከም እተካይድ ብሃገራት ምዕራብ ዝቐርብ ዘሎ መግለጺታት ኣብ ህዝቡ ራዕዲ ኣብ ቁጠባ ሃገር ድማ ሃስያ ይፈጥር ከም ዘሎ ኣቀዲሙ ምሕባሩ ይዝከር ይኹን እምበር በአሜሪካ ዝምራሕ ኪዳን ሰሜን አትላንቲክ ኔቶ ኣብ ምብራቕ ኤውሮጳ ህላውን ምውሓስ ክብል ነቲ ጉዳይ ካልእ ኣንፈት የትሕዞ ከም ዘሎ ይጥቀስ ምትፍናን ሩስያን ኔቶን ብፍላይ ካብ ዝሓለፈ ዓመት እናኸረረ ከም ዝመጸ ጸብጻባት የረድኡ ናይ መወዳእታ ዜና ባይቶ ጸጥታ ውድብ ሕብራት ሃገራት ብጉዳይ ሰሜን ኮርያ ህጹጽ ርክብ ከካይድ ኣሜሪካ ሎሚ ክልተ ለካቲት ጸዊዓ ሰሜን ኮርያ ኣብ ቀርባ ወጻኢ ናይ ነዊሕ ርሕቀት ፈተነ ሚሳይል ከተካይድ ከም እትኽእል ኣሜሪካ ስጋታ ትገልጽ ዘላ በዚ መሰረት ባይቶ ጸጥታ ሕብራት ሃገራት በቲ ጉዳይ ጽባሕ 3 ለካቲት ርክብ ከካይድ ከም ዝኽእል ይመታሎም
سمين كوريا أب زحلفك 4 معالتات ناي مأكلاي رحقت فتن ميسايل دحر مكيادا أمريكا مستهاجر قطتا وركب كتكايد تصاوعت كم زاربت انتقونا قلنا سمين كوريا نتتصاوعت زاقت ملاش كم زي هابتو اللي يفلد أمريكا عبد على سمين كوريا حدش إجادات دحر مصنعة سمين كوريا نكلساو مدباتا بزلا على ملكعو كم التقصليات انكرام سمين كوريا بزحلف ورحت الريش وعدت فتناتات ميسايل كم زكايدت إذا دمانا أمريكان أب إيسياز ركبا مشارختان أشغالي كم زلو يتقاس كبرات تخطاتلتي حافشة وزينا نمززام أرست خندقم لومي بستقبر مرمراتات 21 زيغاتات بكورونا فيروس ملكافهم كرقاقت انكالو 34 دمات فانيوم مبل 32 عام الزغر السرحيت فانقل حلاقت جقننت ولودتات بزبل تيما سكريم كفل سوري مايزوا ماكل قرم نموحاس تعرتاتي كايدالهم تركي عبد العلامات عطو سلفي سرحتنيات كردستان متقعت عيرا كايدام عوالات أوبيك المشارختان وقتات نمرقاء فريات ندادي كوسها تنزخل عميتان عبد ديمقراطية ريبابليك كونغو بشبراو متقعتي 4 سلموان 7 تقتيلهم حافشاو ناي ساعة الزينة بزي زازم بروح ليتي